سلام تخاتلت نايز channel كم يقنيكم كم يعلخم سناي كم تخونوا እንዳተመነኹ لو ما عند حزلكم ዝመጻኹ كم تناخو لግዜ ሓንቲ ንዓና ትምህረናን ኣገዳስትኛ ዝብልናያ ትሕዝቶያ 11 ንቆርበት ገጽና ዝኸውን ማስክ ወይ ከዓ ፌስ ማስክ بقليل መንገዲ ኣብ ገዛና በዓልና ኣብ ሓደ ደቂቕ ክንሰርሖ ምንኽእል ክንርኢና ኣብ ፋብሪካ ዝስርሑ ናይ ገጽ ማስክ ኣብ ውሽጦም ዝሓዝዎም ትሕዝቶታት ወይ ከዓ ኢንግሪዲየንትስ ክርእን ከለና ንቆርበት ገጽና ጎዳእቲ ስለ ዝኾኑ ክንጥቀመሎም የፍርሐና እዩ ንኡ እውን ኢሎም ማዓንቲ ኣብ ገዛና በዓልና ክንሰርሖ ምንኽእል ናይ ቆርበት ገጽና ዝኸውን ፌስ ማስክ ክንርኢ ዝሓሰብና ካብዚ ሓሊፉ ካብ ናቹራል ማለት እውን ተፈጥራዊ ዝኾነ ስኪን ኬር ፕሮዳክትስ ማለት እውን ናይ ቆርበት ገጽ ክንክን ዝተሰርሑ ምህርትታት ብተደጋጋሚ ብምጥቃም ዘይጎዳእን ለውጢ ዘርእየና ማለት እውን safe and effective ውጽኢት ክንርኢ ንኽእል ኢና እዚ ከም ሳልፌትን preserving agent ማለት እውን ነቲ ኣብ ፋብሪካ ዝስራሕ ክንክን ቆርበት ገጽ እንከይበላሾ ወይ ከዓ ንነዊሕ ግዜ ንኽጸንሕ ተባሂሎም ዝሕወሱ ኢንግሪዲየንት ስለ ዘለዎ ንቆርበት ገጽና ግን ዝጎድኡ ስለ ዝኾኑ ካብዚኦም ክንርሕቕ እውን ይጠቕመና ንቆርበት ገጽኩም ዝጠቅም ፌስ ማስክ ጥዕና ዝህቡን ብቐሊሉ መንገዲ ኣብ ገዛና ክንሰርሖም እንኽእል ክትርእዩ እንተደሊኹም ክሳብ ፍጻመ መደበትና ተኸታተሉና ኢኹም ቁጽሪ 1 ቁስሊ ፈጸጋን ምኩሳሕን ንምቕናስ reducing inflammations ዘድልዩና ነገራት 1 ሙዝ 1 ማንካ ርግኦን 1 ማንካ ቤኪንግ ሶዳን እዮም ከመይ ጌርና ንጥቀመሉ ነቲ ሙዝ ንበይኑ ናብ መጥሕነ እቲና ንጥሕኖ ድሕሪኡ ነቲ 1 ማንካ ርግኦን 1 ማንካ ቤኪንግ ሶዳን ምስቲ ሙዝ ሓዊስና ብምጥሓን ናብ ገጽና ንለኽዮ ድሕሪኡ ካብ 10 እስካብ 15 ደቂቕ ንጽበዮ ብማይ ድማ ንሕጸቦ ካብዚ ንረኽቦ ጥቕሚ እንተሃለወ 1 ሙዝ ፈጸጋን ዝቆሰለ ገጽን እንተሃልዩና ንሱ የጥፈአልና ካብኡ ሓሊፉ ድማ ሙዝ እንተተቃጺልካ ወይ ከዓ በርን እንተሃልዩካ ድማ ንምድሓን ይጠቅም ይበሃል ቁጥሪ 2 ኣብ ቆርበት ገጽና ዝርከቡ ነዃላት ወይ ከዓ ክፍተት ዝፈጥሩ ነጠብጣባት ንምጥፋእ እንተደሊና ድማ ነዚ ምጥቃም ንኽእል to get rid of large pores ዘድልዩና ነገራት 2 ማንካ ርጎ 1 ማንካ ኮስሜቲክ ክሌይ ፍርቂ ማንካ መዓር ነቲ ርጎ ክሌይን መዓርን ብሓደ ንሓውሶሞ ገጽና ንለኽዮ ን15 እስካብ 20 ደቂቕ ድማ ንጸንሕ ብድሕሪኡ ብዝሕል ዝበለ ማይ ንሕጸቦ ርጎ ነቶም ገፋሕቲ ነዃላት ማለት እውን large pores ዝበልናዮም ንምጥፋእ ይሕግዘና ካብኡ ሓሊፉ ድማ ፒግመንቴሽን ወይ ከዓ ማድያት ንብሎ ጽልም ዝበለ ኣብ ገጽና እንተሃልዩና ንሱ እውን የጥፋልና ቁጽሪ 3 ንደረቕ ቆርበት ገጽ ዘለኩም ሰባት for dry skin ዘድልዩና ነገራት ፍርቂ ዝበሰለ አቮካዶ 1 ማንካ ጸባ 1 ማንካ መዓርን እዮም ነቲ አቮካዶ ጸባን መዓርን ብሓደ ናብ መጥሕነ እቲና ድሕሪ ምጥሓን ቀጥታ ናብ ገጽና ንለኽዮ 10 እስካብ 15 ደቂቕ ድማ ንጽበ ድሕሪኡ ብውዑይ ማይ ጌርና ንሕጸቦ አቮካዶ ሄልዚ ፋት ወይ ከዓ ጽቡቕ ስብሒ ስለ ዘለዎ ነቲ ቆርበት ገጽና ብምልስላስ ወዝኒ ክህልወና ይገብር ብተወሳኺ እውን ካብ ፀሓይ ዝመጽእ ጩራ ፀሓይ ወይ ከዓ UV ላይት ቆርበትና ብኡ ንኸይጉዳእ ይሕግዝ ቆርበት ገጽና እውን ካብ ፈጸጋ ንኽከላኸለልና ይኽእል እዩ ቁጽሪ 4 ኣብ ትሕቲ ዓይንና ዝፍጠር ጸሊም ምልክትን ዝሓብጥ ነገርን ንምቕናስ ዘድልዩና ነገራት 1 ማንካ ዝተጠሓነ ቡን ንእሽተን ብኢድና ቆንጢጥና ነእተየሉ ጸሊም በርበረ ወይ ከዓ black pepper ربع مانكا coconut oil كله بحادة ድሕሪ ምሕዋስ ኣብ ትሕቲ ዓይንና ንለኽዮ ን5 እስካብ 10 ደቂቕ ብምጽባይ ንሕጸቦ ቅድሚ ምሕጻብና ነቲ ዓይንና ተለኺናዮ ዘለና ማሳጅ እንዳገበርና ኢና ንሕጸቦ እዚ ቡን ስለ ዘለዎ ናይ ደም ስር ብምጽባብ ዝሓብጠና ማለት እውን ስዌሊንግን ጸሊም ዝወጸናን ዳርክ ሰርክል ከጥፈአና ይሕግዝ ቁጽሪ 5 ቆርበት ገጽና ሓፍ ኣቢሉ ንኸይሸማረር ንምግባር እንተደሊኹም እዚ ክትጥቀሙ ትኽእሉ ኢኹም ዘድልዩና ነገራት ዝበሰለ ኮሚደረ ጥራይ ነቲ ኮሚደረ ክቢ ክቢ ጌርና ንቆራርጾሞ ኣብ ገጽና ንገብሮ ኮፍ ነብሎ ማለት እዩ
ንዓሰርተ ደቂቕ ድሕሪ ምጽባይ ብውዑይ ማይ ንሕጸቦ ላይኮፒን ዝበሃል ኣብ ውሽጢ ኮሚደረ ዝርከብ ንቆርበት ገጽና ይህድስ ብፀሓይ ዝተጎዲኡ እንተነይሩ ድማ ቆርበትና ይጽግንን ቀጢሉ ከይተኣከበ ንኽጸንሕ ማለት እውን ሊፍት ንኽገብሮ ይሕግዝ ቁጥሪ 6 ቆርበትና ጥዕና ዘለዎ ንኽመስል እንተደሊና ዘድልዩና ነገራት ሓደ ዓብዪ ኪውከምበር ክቢ ጌርና ነቲ ኪውከምበር ንቆራርጾ ኣብቲ ክልተ ጫፍ ዝርከቡ ሶሊድ ወይ ከዓ ደረቕ ፓርት ናይቲ ኪውከምበር ሓዲግና ነቲ ዝተረፈ ናብ ገጽና ንገብሮ ድሕሪኡ ን15 ደቂቕ ተጸቢና ብውዑይ ማይ ንሕጸቦ ኪውከምበር ንቆርበትና ጠቐምቲ ቫይታሚንስ ኣለውዎ ካብኣቶም ቫይታሚን K ቫይታሚን B5 ቫይታሚን A ቫይታሚን C ይርከቡ ነዚ ድማ እዩ እዚኣቶም ብሓባር ክንጥቀመሎም እንከለና ንቆርበት ገጽና ብጣዕሚ ጠቓሚ ዝኸውን ቁጥሪ 7 ዝተጎድአ ቆርበት ገጽ ቶሎ ናብ ዝነበረው ንኽምለስ ወይ ከዓ ንክሓው ምግባር for increasing skin recovery ዘድልዩና ነገራት ካሮትን ማይን ጥራዮም ክንዲ ዘድልየኩም ካሮት ብምልሓጥ ናብ መጥሕኒ ተእትዎ ናብዚ ድማ ብዙሕ ማይ ብምሕዋስ ትጥሕንዎ እዚ ንገጽኩም ድሕሪ ምልካይ ካብ 15 እስካብ 20 ደቂቕ ትጽበይዎሞ ትሕጸብዎ ቤታ ኬራቲን ዝበሃል ካሮት ኣብ ውሽጦም ይርከብ እዚ ቆርበት ገጽና ተጎዲኡ ቁስሊ እንተሃልይዎን ቶሎ ንክድሕን ብምግባር ሄልዚ ንክኸውን ይገብሮ ቁጥሪ 8 ንቆርበት ገጽና ልስላሰን ዘየድልዩ ነገራት ንምውጋድን እንጥቀመሉ ማስክ ዘድልዩና ነገራት ፍርቂ ኩባያ ዓረስ ብመትሐዚ ዝመጽእ ቫይታሚን E ሲሶ ወይ ከዓ 6 ብርጭቆ ማይ ነቲ ኣጃ ኣብ ማይ ጌርና ነፍልሖ ወይ ከዓ ነብስሎ እስካብ ዝዝሕል ተጸቢና ድማ ካብቲ ቫይታሚን E 5 ግዜ ጠብጠብ እንዳበልና ነእትወሉ ነዚ ሓዊስና ናብ ገጽና ንለኽዮ ድሕሪ 15 እስካብ 20 ደቂቕ ብምጽባይ ድማ ብማይ ንሕጸቦ ኣጃ ንቆርበት ገጽና ካብ ዝህቦም ጥቕምታት እቲ ሓደ ኣብ ቆርበትና ዝርከቡ ዝሞተ ወይ ከዓ ዘየድሊ ዴድ ስኪን የወግደልና ካብኡ ሓሊፉ ድማ ቆርበትና ከለስልሰና ወይ ከዓ ሞይስቸራይዝ ንምግባር ይጠቅም ቁጥሪ 9 ወዝኒ ዝበዝሖ ቆርበት ገጽ ንምቕናስ for removing oily shine ዘድልዩና ነገራት ፍርቂ ድንች ሓደ ማንካ ናይ ለሚን ማይ ወይ ከዓ ጽማቕ እዚ ብኽልተ መንገዲ ክንጥቀመሉ ንኽእል ኢና ቀዳማይ ነቲ ድንች ንፍሕፍሖ ኣድቂቕና ንቆራርጾ ማለት እዩ ኣብ ቆርበት ገጽና ድማ ንለኽዮ ን10 ደቂቕ ተጸቢና ብዙሕ ማይ ንሕጸቦ እቲ ካልኣይ መንገዲ ነቲ ዝተፋሕፈሐ ድንች ሓደ ማንካ ለሚን ንሓውሰሉ ንቆርበት ገጽና ድማ ንለኽዮ 10 ደቂቓ ብምጽባይ ድማ ብዙሕ ማይ ንሕጸቦ እዚ ወዝኒ ዝበዝሖ ወይ ከዓ ኦይሊ ሻይን ዘለዎ ቆርበት ገጽ እንተሃልዩና ንምቕናስ ይሕግዝ ቁጥሪ 10 እኹል ዕረፍቲ ከም ዘግነና ንምምሳል እንተደሊና ነዚ ማስክ ምጥቃም ንኽእል ኢና ዘድልዩና ነገራት ኣብ ውሽጢ ዕረ ተኽሊ ዝርከብ ጄል 4 ማንካ ፒንክ ክሌይ ዕረ ኣብ ውሽጡ ዘለዎ ኣውፂና ንጥሕኖ ምስቲ ፒንክ ክሌይ ድማ ንሓውሶ እዚ ን15 እስካብ 20 ደቂቕ ገጽና ተለኺናዮ ንጸንሕ ክንገብሮ ዘይብልና ነገር ግን ነዚ ገጽና ምስ ተለኸና እስካብ ዝደርቕ ክንጸንሕ የብልናን ዝደረቐ ዓይነት መሲሉ እንተተሰሚዑና ድማ ገጽና ብማይ እንዳገበርና ክነተርክሶ ይግባእ ድሕሪኡ ድማ ብውዑይ ማይ ክንሕጸቦ ንኽእል ኢና እዚ ቶሎ ነዚ ጉዳእ ወይ ከዓ ሴንሲቲቭ ስኪን ዘለዎም ሰባት እውን ክጥቀሙሉ ይኽእሉ እዮም ቁጥሪ 11 መብዛሕትኡ ግዜ ኣብ ኣፍንጫና ዝወጹ ጸለምቲ ነጠብጣባት ማለት እውን ብላክ ሄድስ ንምጥፋእ ዘድልዩና ነገራት ሓደ ማንካ ናይ ለሚን ማይ ወይ ከዓ ጽማቕ ሓደ ማንካ ማዓርን እዮም ነቲ ማዓርን ለሚንን ንሓውሶ ቅድሚ ምልካይና ገጽና ብውዑይ ማይ ንሕጸብ ድሕሪኡ ድማ ነቲ ዝሓወስናዮ ብምልካይ ን20 ደቂቕ እንጽበ ብውዑይ ማይ ከዓ ተሓጺብና ነልቅቆ ማዓር ቆርበት ገጽና ዘለስልስ ትሕዝቶ ኣለዎ እቲ ለሚን ከዓ ኣብ ገጽና ዘየድልዩ ነገራት ንምውጋድ ወይ ከዓ ፒዩሪፋይንግ ባህሪ ኣለዎ ክልቲኦም ድማ ሓውስና ክንጥቀመሎም እንከለና ጽቡቕ ዝኾነ ውጽኢት ክንርኢ ንኽእል ኢና
نتوم لما عنت زرزرنايوم أب جزانا بقليل منجد كنسرح من نخيل فيس ماسك كربنا بقربة جدكم ملكاهم جن أب إيدكم كنا أب كالين أشتم بوطات مكروه مو زسمع معكم مخانو مالتون ألرجيك كم زي بالكم مسرقة جدكم ملكاي تقولوهم نسخم كا أب جزاز تدالو فيس ماسك تتقمودو أفتو كومنت سيكشن أفلوتنا ياهم كابتن إلو ما عنت فيديو استمهاركم وحدش نجر انتلو نت فيديو لايك كبربو نما حازتكم ون شير قبلوا لهم يخم انبقار تختاتلتنا بتلو مع تزقربنا لكم تحستو عجيبكم من تحجزكم من كم تخونوا تسفاي قبر كفالنا إذا بيت سبب المخان دما سبسكرايب قبروا كمنا يلو مع تزبلوا ممهرتن هانستن زخون زعباتات حزنا كنمتينا نايلو مع تحستونا بازي ودينا لنا كاتسالي بخاله رستك سابن الرخب سناي قنيات سلام الدماتكم دما يغني لي